ሰላም ኣሕዋት፣ ሎሚ ኸ እንታይ ኢና ንሰምዕ ዘለና ኣሕዋት? ኣስመራ፣ ምጽዋዕ፣ ዓሰብ ኩሉ ናትና እዩ፣ ናይ ኢትዮጵያ እዩ እናበሉና። እንዲያውም አስመራም የኛ ነች፣ የኢትዮጵያ ነች። ምጽዋም የኛ ነው፣ የኢትዮጵያ ነው። ዳህላክም ጥዖም የኢትዮጵያ ነው። አሰብም የኢትዮጵያ ነው። እንገርህ ከፈለግን የኛ ነው፣ የኢትዮጵያ ነው። ጉዳይ ጽምዶ እውን ብዙሓት እናተቃወምዎን እናደገፍዎን እዮም ዝርከቡ። ማለት ዋላ በዓል ሰልጠነ ዋላ ካልኦት ዘለዉ ኮራኩሩ ከምኡ ኢሎም እንዲዮም ዝዛረቡ። በቃ ኣብ መሬት ዘለዉ ተጋሩ ክንሕግዞም ኢና፣ ኣብ መሬት ዘለዉ ተጋሩ ከምዚ ክንገብሮም ኢና። ሲካ እዚ ፈራዕ ፈራዕ ምሸላ ሰልጠነ ወሪዱ ይሕግዞም ዶ? ዓጢቑ እታ ብረት ይሕግዞም ዶ? ድቁ ደርብዩ ኣይሕግዞምን እዩ። ግንባሩ ዝኸፍል ዋጋ ዝኸፍል እቲ ትግራዋይ ውሽጢ ዘሎን እቲ ትግራዋይ ሎሚ ዘሎ መንእሰይ ካብ ንርእሲ ንመዓኮር ዝስዕብ እዩ ዝበዝሕ። ካብ ንርእሲ ሲ ንመዓኮር ዝስዕብ ይበዝሕ ማለት እዩ። ፖለቲሻል ናይ ኮነትን ናይ ፖለቲካ ኣፍልጦ እውን የብላን ጥራይ ዘይኮነስ ኣዝዩ ድሩትን ትሑትን እዩ። ሓደ ምስ ዕድሚኣ እውን ማለት ንእሽተያ። ሸዊት ድብሉኺ ኣብዛ ርእሲ ከለኹ ቲክቶክ ክመጽእ እየ ሕጂ። ኣብቲኣ ቲክቶክ ክመጽእ እየ። ሻዕብያ ስለ ዝጨነቆ፣ ሻዕብያስ መሬቱ ሒዙ፣ ሰራዊቱ ሒዙ። ሸዊት ክነግረኪ እንዶ፣ ኖ፣ ኖ፣ ክነግረኪ እንዶ። ንፈጠን ከይትነግርያ፣ ደሓን፣ ንሱ ሓንሳብ። ሻዕብያ ሲ መሬቱ ሒዙ፣ መሬት ትግራይ ሒዙ፣ ደፊኡ ሒዙ፣ ሰራዊቱ ሒዙ፣ ኣሎ ዝተባሃለ መዓት ኣሽሓት ሰራዊት ሒዙ፣ ከበድቲ ኣፅዋር ኣሎ ዝተባሃለ ናይ ሃገር ኣፅዋር ሒዙ፣ ናይ ባሕሪ ሓይሊ ሒዙ፣ ናይ ድሮናት ሒዙ። እሲ ክምልሰልኩም ድማ ሓንቲ ዕድል ሃብኒ። ብርሃነይ፣ ካብስ ሻዕብያ ጨኒቑ ዘሎ ይበሃል ኣለይ። ጨኒቑ ዘሎ ኣፅዋር የብልኪ፣ ሰራዊት የብልኪ፣ ብኢትዮጵያ ኣይተኸበርኪ፣ ህዝብኻ ኣይተመለሰ፣ ህዝብኻ ኣብ ስደት ዘሎ፣ መሬትኪ ብኣምሓራ ተመንጢሉ፣ ብዓፋር ተመንጢሉ፣ ብናይ ኤርትራ ተመንጢልኪ ዘለኺ፣ ኣጎላጎል ዝተረፍኪ፣ ናይ ርብዒ ርብዒ ሲሶ ሒዝኪ ዘለኺ፣ ተሪፍኪ ዘለኽስ ንስኺ ኢኺ። እዚ ባሕሪ ናትና እዩ፣ ሽንጥር ናትና እዩ፣ ኣብኡ ዘሎ ጎቦ ናትና እዩ እንዳበልካ ዝግበር ጥንቆሳ ረብሓና ኣይኮነን፣ ጥፍኣትና እዩ። ኣይንደልን። ባሕሪ ዝደሊ ኢትዮጵያዊ እንድሕር ሃልዩ ብሰማይ በሪሩ ድዩ፣ ብጎዳጉዲ ብታሕቲ ፍሒሩ ድዩ ክኸይድ ይኽእል እዩ። እታ ትፀንሖ ከዓ ብኣ ክትፀንሖ እያ። ንኤርትራ ኤርትራዊ ኣለዋ፣ ንትግራይ ከዓ ትግራዋይ ኣለዋ። ተረዲኹምኒ? ስለዚ እዞም ሓደ ሓደ ጠልቋማት ተጋሩ ብስሩ ዝብሉ እውን የለውን እንዲዮም፣ ግን ሓደ ክልተ ኣለዉ ጠልቋማት ተጋሩ። በቃ ንሕና ባሕሪ ትግራይ ዘየምለስካ፣ መሬት ህዝቢ ትግራይ ዘየመለስካ፣ ንዓና ባሕርና ህዝብና እዩ፣ ንዓና ባሕርና መሬትና እዩ። ኣነ ካብ ኣብ ኤርትራ ዘሎ ባሕሪ ኣብ ትግራይ ዘሎ ተከዘ ይዓብየኒ። ተከዘ ምክንያቱ ግድብ ገዲበ ይጥቀመሉ ነይረ ኤሌክትሪክ። ኦኬ፣ ድሕሪኡ ሰላም እንድሕር ተፈጢሩ ግን ብእንካን ሃባን ብገንዘብካ ብሰላም ግን ክትረባሕ ትኽእል ኢኻ ምስ ጎረባብቲ ሃገርካ። ሻዕብያ ሓይልን ባንክን ታንክን እንተዝህልዎ በይኑ ዘይምክቶ ንኣብይ። እንታይ እዩ ጽምዶ ኢሉ ምስ ትግራዋይ ዘዛርብ ኣለዎ? ትግራዋይ ደኣ እሞ ጽምዶ ከይደለየ ምስ ሸውዓተ ሓይልታት ገሩ እኮ ስዒሩ እዩ። ጽምዶ ኣየድልዮን ንትግራዋይ፣ ጽምዶ ኣየድልዮን። ምስ ዝኾነ ማንም፣ ምስ ማንም ባንክን ታንክን ዝዓጠቐ ኣየድልዮን ትግራዋይ። ባባ ሰሓቢዮ። ትግራዋይ ይብለክ ኣለኹ፣ ባዕሉ ንኩሉ ሃገራት ዝውክል ሓይሊ ኣለዎ። ትግራዋይ ጥራይ እንተሰሚሩ እየ ዝብለክ ዘለኹ። ማንም ትግራዋይ ከየሳደድካ፣ ማንም ሓሳባት ዘለዎ ከይነጸልካ፣ ትግራዋይ ባዕሉ ክንዲ ክልተ ሃገራት ኣይኮነን፣ ክንዲ ሰለስተ፣ ክንዲ ሸውዓተ ሃገራት ኮይኑ ወፂኡ። ከም ሻዕብያ ለማኒ ኣይኮነን። ተረዲእኽኒ? ጽምዶ ኢሉ ወይ ድማ መዓኮር መዓኮር ክህረም ምስ ደለየ ጽምዶ ኢሉ ዝጽውዕ ኣይኮነን ትግራዋይ። ቅድሚ እቲ ናይ ትግራይ ኲናት ክውላዕ ከሎ ትግራዋይ ጽምዶ ኢሉ ጸዊዑ ድዩ? ኣይጸውዕን። እንታይ ስለ ዝኣምን? ጅግንነቱ ስለ ዝኣምን። ሕጂ ኸኣ ይብለኪ ኣለኹ ኣነ፣ ሸዊት ከም ሸዊት፣ ንስኺ ዝተፈለየ ዓይነት ኣተሓሳስባ ካብ ብርጌድ ንሓመዱ ክህልወኪ ይኽእል እዩ። ጸገም ዘለዎ ኣይኮነን። ንሕና ምስ ህዝቢ ትግራይ ግን ዝኸይድ ዘሎ ሰላም ንህዝቢ ትግራይ ኣነ ይብለኪ ኣለኹ፣ ምስ ሻዕብያ ኣይኮነን ዋላ ምስ ዝኾነ ነገር ሰላም ክህልዎ እየ ዝደሊ። እቲ ህዝቢ ሲ ከም እንታይ እሞ ሰላም ገሩ በቃ ስደቱ ለካ ንሕና ክንመውት ኣይንደልን ኢና። ዝኾነ ኤርትራዊ ክመውት ኣይደልዮን እየ። ዝኾነ ትግራዋይ ክመውት ኣይደልዮን እየ። ክንመውት ተኾይንና፣ ዋጋ ክንከፍል ተኾይንና ግን እዞም ክልተ ስርዓታት እዚኦም ንምድፋን ጥራሕ እዩ። ክንመውት ይብለኩም ኣለኹ። ድሕሪ ሕጂ ምስ ዝኾነ ኣካል ክንጓነጽ ኣይደልን። ተማሂርና ክንነብር እየ ዝደሊ። ህዝቢ ኤርትራ ይኹን ህዝቢ ትግራይ ግን ምናልባት ናይ መጨረሻ ክንሞተላ ንኽእል ኣካል ግን ስርዓት ህግደፍን ስርዓት ህወሓትን ንምእላይ ጥራሕ እያ። ምናልባት ከሸግሩና ክእሉ እዮም፣ ኣብ ብረት ስለ ዝኣምኑ ማለት እዩ። ምክንያቱ ብሓሳብ ክረዳድኡ ይክእሉን እዮም። ብብረት እዮም መፅኦም፣ ብብረት ጥራሕ እዮም ክእለዩ ዝኽእሉ። ብሓሳብ ስለ ዘይኣምኑ ዋጋ ክንከፍለሉ ዋላ ንኽእል ኢና። ዋጋ ክንከፍለሉ ንኽእል ግን ናይ መጨረሻና እዩ። ስርዓት ህግደፍ ተተቐቢሩ ኣዶ ኤርትራን ኣዶ ትግራይን ማንም ንምሕቋፍ ዝኽልክለን ኣካል የለን። ህዝቢ ኤርትራን ህዝቢ ትግራይን እንድሕር ደኣ ሓደ ኮይኑ ከዓ ናይ ኢትዮጵያ ሓይሊ ኣየስገአና ዋላ ናይ ጋላ ሓይሊ ኣየስገአና። ፈንጪሎምና ፀኒሖም። እዞም ክልተ ስርዓታት እዚኦም ኣሊና ከዓ ሓደ ክንከውን ኢና እዩ ዕላማና። እዚ እዩ ናህና ቃልሲ ክኸውን ዝግባእ። እዚ ክልተ ህዝቢ ሓደ ተኾይኑ ዋላ ከም ግርውትና እየ ዝብለኩም ዘለኹ። ከም ግርውትና ዋላ ሓደ እንድሕር ደኣ ኮይኑ ዝነኽኦ ኣካል የለን። 80ን ገለን ብሄር ብሄረሰባት ዓጢቑ ዝጨፍጨፈና ህዝቢ ኤርትራ ምስ ህዝቢ ኢትዮጵያ ስለ ዝተጸግዐ እዩ። ህዝቢ ኤርትራ ጎንና ነይሩ ተዝኸውን ነይሩ 80ን ገለን ብሄር ኣምሪሖም ኣይምመጹናን ነይሮም። ስለዚ እየ ክብል ደልየ ንሕና ናብ ኢትዮጵያ፣ by the way፣ ኣብኣ ከለኹ ከይርሳዕ ምእንቲ ምስ ኢትዮጵያውያን ንገብሮ ዘለና ምርድዳእ ይኹን ካልእ ነገር ኢትዮጵያ ብልጽግና ሓይሊ ጀኖሳይድ ኣይፈጸመልናን ማለት ኣይኮነን። ኢትዮጵያውያን ብሓዊ ኣሕሪሮምና እዮም። ስርዓት ብልጽግና በዲልና እዩ። ምስ ኢትዮጵያ ዝግበር ስምምዕ ግን ፈቲና ዘይኮነ ብፍንጫና ስለ ዝኾነና እዩ፣ ግዴታ ስለ ዝኾነና እዩ። በጀት ይስልዐልና መንግስቲ ኢትዮጵያ እዩ። ባንክን ገለን ዘለዎ መንግስቲ ኢትዮጵያ እዩ። ብሓደ ብሚልዮናት ዝቑጸር መንእሰይ ኢትዮጵያ ከዓ፣ ወይት። መንእሰይ ትግራይ ኣብ ኢትዮጵያ ዘሎ። ቀጽሊ። I think ተደዊልዋ እዩ ዘሎ መስለኒ። እስከ ንጸበያ ዶ ትምለስ ተኾይና? ኦኬ። እዋ፣ መን ኢኻ? መሓሪ ዶ? መን ይቐጽል? እሺ፣ ጽቡቕ። ኣነ ባይ መፅያ ኣላ፣ ትወድእ። ሶሪ፣ ያ መሓሪ ሓወይ፣ እንታይ ክብል ደልየ፣ ንሕና ምስ ኢትዮጵያውያን ዝግበር ነገር ምሽራኽ ይኹን ዲፕሎማሲ ይኹን ሲ ፈቲና ኣይኮናን። ኢትዮጵያውያን ኢና፣ በጀት ትስልዐልና ኢትዮጵያ እያ። ክንነብር ንኽእል ንሳ እንድሕር ደኣ ዘይጎኒጻትና እያ። ምስ ናይ ደገ ሓይሊ ዝግበር ግን ፍትወት ጥራሕ እዩ። ምስ ኤርትራ ምስምዕማዕ፣ ምስ ናይ ኤርትራ ሓይሊ ምስምዕማዕ ፍታውካ እዩ። ምስ ናይ ኢትዮጵያ ሓይሊ ምስምዕማዕ ግን ግዴታና እዩ ከም ተጋሩ። ቢኮዝ ንሕና ክልል ኢና። ዝኾነ ክልል ከዓ ባዕላ ኣይትስልዐልካ። ጾሙ ክሓድር ኣይንደልን ኢና ህዝቢ። ከምቲ ትማሊ ክባን ዕፅዋን ዝተዓፀወ ክዕፆ ኣይንደልን ኢና። ስለዚ ህዝብና ሲ ናይ ህላወ ሕቶ እዩ ገጢምዎ ዘሎ። ንክነብር ተዋሂብዎ እኳ ዘይተዓንገለ ህዝቢ ብጎረሮኡ ክንሕዞ ኣይንደልን ኢና ንሕና። ኣነ ኢትዮጵያዊት ኣይኮንኩን እየ፣ ኢትዮጵያ ትወቃዕ ገለ ተኢለ ብጎረሮ ህዝቢ ይቕልድ ኣለኹ ማለት እዩ። ምግንጻል ኣብ ዝኾነ ሰዓት ነርክበሉ ኢና። ምግንጻል ምስ ህዝቢ ኤርትራ ኣብ ዝተስማዕማዓሉ ግዜ ነርክበሉ ኢና። ኣብ ዝጠመኻሉ፣ ኣብ ዝወደቕካሉ፣ ህዝቢ እኳ ክዕንገለሉ ኣብ ዘይኽእል ሰዓት በጀት እናተበጀተና ከማን ዘይተዓንገልና ህዝቢ ክግንጸል እየ ከምዚ እየ ኢልካ ፈኸራ ግን ዋጋ ጥራሕ እዩ ከኽፍለና። ከምቲ ትማሊ ህፃውንቲ ቆልዑ ብድሮን ዝሓረሩ ብድሮን ክሓሩ ኣይደልን እየ። ክፉእ ርኢና ኢና። ቅድሚ እዚ 5 ዓመት ክፉእ ርኢና ኢና። ስለዚ ቁስሉ ዘይሓወየ ህዝቢ ጨው ትንስንስሉ ዝደልዩ ዘለኹም ተጋሩ ግን ደሓን ንሱ ንግዜ ንግደፎ፣ ጸገም ዘለዎ ኣይኮነን ማለት እዩ። ስለዚ እንታይ ክብል ደልየ፣ ምስ ኢትዮጵያ ንገብሮ ዘለና ምርድዳእ ይኹን ኣብ ወንበር ዝግበር ዘሎ ነገር ወይ ከዓ ውዕል ፕሪቶርያ ንጽበየሉ ዘለና ምኽንያት ፈቲና ኣይኮናን። ፍቕሪ ኢትዮጵያውያን ሃሊና ኣይኮነን። ፍቕሪ 80ን ገለን ብሄር ሃሊና ኣይኮነን። ግን ግዴታ እዩ። ዝወደቐ ሕብረተሰብ ወላ ሓንቲ ክገብር ዓቕሚ ስለ ዘይብሉ እዩ። እዚኣ ኣብዚኣ ክዓጽዋ እየ። ካልእ መንእሰይ ትግራይ ኣብ ሓራ መሬት ወፂኡ ኣሎ። ደስ ዝበሎ ኣካል ከዓ ክብጅተሉ እዩ። ትሕንቕ ዝበልካ ሸቐቕ ክትብል ትኽእል ኢኻ። ብልፅግና እዩ ዝብጅተሉ ዘሎ፣ ብልፅግና እዩ ዝህቦ ዘሎ ገለ ትብል ዘለካ ትግራዋይ ገመድ ጌርካ ሸቐቕ በል። ጉዳይና ኣይኮነን። ብልፅግና ኣይኮነን ዋላ ናይጀርያዊ ይበጅተሉ። ይምልከተኩም ንዓኹም። ንሕና እብለኩም ኣለኹ፣ ዘዕጠቐ የዕጥቐና፣ ዝበጀተ ይብጅተልና፣ ህወሓት ንምጥፋእ እብለካ ኣለኹ። ክሳዕ ጫፍ ክንከይድ ኢና፣ ክሳዕ ጫፍ። ዋላ ምስ ባንግላደሽ ክንሓብር ኢና፣ ጉዳይኩም ኣይኮነን። ጉዳይ ዕስክርናኻ ግበር። ባርያ ዘለኻ ትግራዋይ ጉዳይ ዕስክርናኻ ግበር። ጎይቶትካ ዝበሉኻ ጥራሕ ድገም። ክንድመር ኢና ተኢሎምኻ ትድመር። ምስ ኤርትራ ሓውና እዩ ተኢልካ ሓውና ትብል። ጸላእትና እዮም ተኢሉካ ጸላእትና እዮም ትብል። ህዝቢ ኢትዮጵያ ትማሊ ሓውና ኢልና ኢና፣ ሎሚ እውን ክንደግሞ ኢና። እዚ ጽምዶ ግን ንሰላም ስለ ዘይኮነ ንቃወሞ ኣለና ማለት እዩ። ስለዚ ብልጽግና እዩ ዝብጀተሎም ዘሎ፣ ከምኡ ይግበርን እዩ። ሎሚ ኢትዮጵያውያን ኣይኮን፣ እንታይ ዲኹም ኮንኩም ኢትዮጵያውያን ዘይኮንኩም? ትማሊ ናይ ህወሓት ሓይሊ ምዕራብ ትግራይ ገዲፉ፣ ጎልጎል መሬት ገዲፉ ትማሊ ንኣራት ኪሎ እዩ ጎይዩ። እንታይ ኣለዎ ወደ ኣራት ኪሎ? እንድሕር ደኣ ኢትዮጵያውያን ኣይኮናን ኢሉ ዝኣምን ኮይኑ እዚ ሓይሊ እዚ ጎልጎል ምዕራብ ትግራይ ከይሓራ ከየውፀ ንምንታይ ንኣራት ኪሎ በሪሩ? ንምንታይ ንኣራት ኪሎ ጎይዩ? ንምንታይ ደብረ ብርሃን በፂሑ? እዚ ክሓትት ዝኽእል ትግራዋይ የለን። ሓንቲ ሓብተይ እንታይ ክትብል ሰሚዓሲ፣ ቃንዛና በበይኑ እዩ ትብል ነይራ። ጽቡቕ ኣላ፣ ቃንዛና በበይኑ እዩ። ቃንዛና በበይኑ እዩ። እቶም ብኣፎም ጸፍ ዝብሉ ነዚ ብርጌድ ንሓመዱ ቅንጣብ ብጀይካ ምዝራብ ኣብ ዩቱብ ወጺኻ፣ ኣብ ቲክቶክ ወጺኻ፣ ገለ ወጺኻ ንፋለጥ ኢና ኩላትና። ዋጋ ዝኸፈለ ደምዩ ብውሽጢ ዒሕ ዝብል ዘሎ። እቶም ናይ ዘረባ ነዚ ቃልሲ ብኸምኡ ከመሓድሮ ዝደልዩ ግን እንታይ ይገብሩ ኣለዉ ንሪኦም ኣለና። ኣታ መንእሰይ ብፍላይ እቲ ዋጋ ትኸፍል ዘለኻ ካብዚ ሓሸውየ እዚ ውፃእ። ነዚኣ ክንገብራ ተኮይንና ንሓድሕድና ክንጠማመት ክንተሓላለ ክንክእል ኣለና ማለት እዩ። ናይዚኦም ርባሕን መጋበርያን ኮይንካ ክትተርፍ ተኮይንካ ግን ይቃለስ ኣለኹ ትኽ ኢልካ ስራሕኻን ናብራኻን ተገበርካ ይሕሸካ። ይቃለስ እየ ትብል ሰብ ግደፎም። እቶም ናይ ኣፍ ተቃለስቲ ብኣፎም ክመስሉ ዝደልዩ ንሶም ግደፍዎ። እቲ ትቃለስ ናይዚ ቃልሲ ጉዳይ ዘገድሰካ ግን ምንባብ ከድልየና እዩ። ምንባብ ከድልየና እዩ። ማንም ሰብ ተዛረበ ይዛረብ ዝሃለዎ ደረጃ ይሃለዎ ካብቲ ናይ ብርጌድ ንሓመዱ ፍቓድ ፈልከት ኣይብልን። ንሕና ክንእዝዝ ንኽእል ኢና። ዝመጽእ በዚ ኢኻ ተመሓድረና ኢልና ጋይድ ክንገብር ንኽእል ኢና። ከምዚ ኢኻ ትኸውን እናበለ ከም ድላዩ ክወስደካ ግን ሄይ ሰብኡት ኢና። ሰብኣይ ብሓሳብ ገይሩ የእምነካ እምበር ከም ድላዩ ናብ ደስ ዝበሎ ክጠዋወየካ እዚ ግበር እናበለ ክልእኸካ ግን ትሩፍ እዩ። ሰብኣውነትና እንታይ ክቑጸር? ስለዚ ናይ ብሓቂ እቲ ክንገብሮ ዝግበአና ነገራት መንእሰያት ንሕና ነዚ ቃልሲ ክንኣልዮ ንኽእል ኢና። መሳርሒ ናይ ሰባት ኣይንኹን። ኩሉ ግዜ ወነንቲ ነብስና ንኹን። በቃ። ኢልኩምላ ኢኹም ትማል ትማል ተቀቲልኩምላ ኢኹም፣ ሚሳይል ደርቢኹም ኢኹም። ሕጂ እቲ ቂምታን እቲ ቅርሕንትን እቲ ኣብ ውሽጥና ዘሎ ጓህን ገዲፍና ኣረጋጊእና ማለት እስኪ ድሓን ሰላም ይበሃል ኣሎ፣ እስኪ ድሓን ፅምዶ ይበሃል ኣሎ፣ ብሓንሳእ ክንሰርሕ እንተበልና ደም ኣሕዋትና ረሲዕና ኣይኮናን፣ ሰማእታትና ደርቢና ኣይኮናን፣ ዝወረድና ኣብ ልዕሌና ጨፍጫፍ ኣሊና ኣይኮናን። You need to focus on that. If not, I'm warning you. መጠንቀቕታ ህበኩም ኣለኹ። ህዝቢ ኤርትራ ኣይፃወትን እዩ። ህዝቢ ኤርትራ ፍፂሙ ይፃወትን እዩ። ተህልኽ ካብዛ ናይ ሚለኑ ረኣይዋ። ብምሉእ ህዝቢ ኤርትራ ዋላ ተስዩ እንተተፃረፋ፣ እንተውፅኣ፣ እንተዋረዳ ከመይ ጌራ ደርፊ ሰሪሓት ኣላ። ኣዚና ናይ ህልኸኛታት፣ ብጣዕሚ ናይ ህልኸኛታት። ስለዚ don't play game with us. ጌም ክትፃወቱ ኣይትፈትኑ። ፅምዶ ተባሂሉ ኣሎ፣ ተቐቢልና ያልና። That's it. ካብኡ ንላዕሊ ብዙሕ ጠራዕራዕ የለን። ሕጂ ስለ ዝፈርሑ እዮም ግን እንታይ ኢና ክንፈርሕ? ከመይ ኢና ክንፈርሕ? 80 ሚልዮን መፂኦምና ዶ ፈሪሕና ኢና? ናፅነትና እኮ ኣቦታትና ኣምፂኦምልና እዮም። ከመይ ኢና ክንፈርሕ እስከ ንገሩና። ናፅነትና ኣውሒስና 34 35 ዓመት ኮይና ንኸይድ ዘለና። ከመይ ኢና ክንፈርሕ? ልዕሊ ኩሉ ከዓ እግዚኣብሔር ከሊልዋ ኣሎ እዛ መሬት እዚኣ። እግዚኣብሔር ካብ ምሳና እዩ ኩሉ ግዜ። ፅኑዓት ሓያላት ጀጋኑ ኣቦታትና ናፅነት ኣምፂኦምልና ነቕ ዘይብሉ ዋሳይ መንደላይ ከዓ ኣውሒስዋ ኣሎ። If you have a question, you can ask. እንተዘይኮይኑ ሕቶ እንድሕር ዘይብልኩም back off. ፅምዶ ስለ ዝበልናኩም ጠራዕራዕ በራዕራዕ ፈራዕራዕ የድልየናን እዩ። ፅምዶ ሕረ ኢልና ተጋሩ ኣሕዋትና እንተበልና ወይ ኢትዮጵያውያን ኣሕዋትና ወይ እውን ሱዳናውያን ኣሕዋትና እንተበልና ጠራዕራዕ ኣይተድልን እያ ኣብዚኣ። ኣነ ብግልፂ ክነግረኩም ዋርሳየ ብደመይ ክትመፁና ኣይፍቅደልኩምን እየ። Period. Period. ነግረኩም ኣለኹ። Back off. ኣየድልየናን እዩ። ፅምዶ ማለት ብሓንሳእ ምስራሕ እዩ። ንዕላማ ንክትሓርስ ድዩ ንክትዘርእ ድዩ ከምዚ ክልተ ብዑር ብሓንሳእ ኣፅሚትካ ትሰርሕ። That's what it is. ፅምዶ ብሓንሳእ ንሓደ ዕላማ፣ ፅምዶ ብሓንሳእ ንሓደ ሚሽን፣ ንክትከዶ ዝደለኻ ነገር ንከምዞም ኣብዑር እዚኦም ኣብዚ ዘለዉ ማለት እዩ። ብሓንሳእ ክትሰርሕ፣ ብሓንሳእ ክትተክል፣ ብሓንሳእ ንሓደ ነገር እቲ ዘርኢ ንክመፅእ። እዚኦም ጎረባብቲ ክኾኑ ይኽእሉ እዮም እዞም ኣብዑር እዚኦም። We don't know. ስለዚ ፅምዶ ስለ ዝበለ ኣውል ስዕድ ኢልኩም ንዓና ብላዕሊ መፂኹም ፈሪሕኩም ኢኹም ገለ መለ። Trust me, ኣይንፈርሕን ኢና። ልዕሊ ኩሉ ትውክልትና ኣብ እግዚኣብሔር እዩ። ኣብ ትሕቲኡ ከዓ ነቕ ዘይብል ሰራዊት ኤርትራ ኣለና። ኣራዊት ሰራዊት ኤርትራ ከዘክረኩም ብኡ ስለ ትዝክርዎ ማለት እዩ። ሕራይ ዶ? We have that. ስለዚ ፕሊስ ኣይተሕርቁና፣ ኣይትተንክፉና ከዓ። መንነትናን ክብርታትናን ኣይተንክፉልና። ኢሞሽናል ኮይነ ኣይኮንኩን ዝዛረበኩም ዘለኹ፣ እቲ ሓቂ እየ ዝነግረኩም ዘለኹ። ብጣዕሚ ስለ ነኽብሮ ንሓይልታት ምክልኻል ኤርትራ ፅምዶ ኢልና ኣሎ። We respect that. ፅምዶ ኢልና ከዓ ንሰርሕ ኣለና። ምሳኹም ሰላም የድልየና ኣሎ። ምሳኹም ፅቡቕ ንልምዓት፣ ንሰላም፣ ንዕርቂ፣ ንፍትሒ ፋይን። እንተዘይኮኑ እዚ ትገብሮ ዘለኹም ተፀግዑ፣ ስነ ስርዓት ግበሩ። ጎረቤታችን ተጋሩ ኣገባብኩም ሓልዉ። ካባኹም ንደልያ ፔኒ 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 የላን። ክንዚኣ ትፈልጥዋ ዲኹም? ክንዚኣ ካባኹም ንደልያ የላን። You need to know that. Just መንግስትና ወይ ድማ ኣወል ስዒድ ስለ ዝበለና ንዓይና ንቕበል ዘለና። ትገብሮ ዘለኹም ኣገባብ ግና ናይ ትግራይ ትግርኝን ካልእን ግና ዋጋ ከኽፍለኩም እዩ። እቶም ደመይ ኤርትራውያን ነቲ ሳብጀክት ክትቅይርዎ፣ መኣዝኑ ክተስሕትዎ፣ እሞ ከዓ ህዝቢ ወይ ድማ ኣወል ስዒድ ዝበሎ ጭርሖ ወይ ድማ እቲ መፂኡ ዘሎ ናይ ሰላም ኣብ ሓደ ሓደ ክልተ ተስፋታት ንክትቅይርዎ ትፍትኑ ዘለኹም ከዓ ገላ በን have some coffee ጥራይ ክብለኩም። ቡን ስተዩ፣ ንእሽተይ ተተበራበርኩም። ደቂስኩም ኣለኹም። ያ ብጣዕሚ ኢኹም ደቂስኩም ዘለኹም። መዓንጡ ውፅኦም ከረድእኹም ውዒሎም ሎም መዓንቲ ተረዲእኩም እዩ ከማነይ። መንግስቲ ኤርትራ ባዕሉ ወፂኡ ከይተዛረበ ቀዳማይ ነገር መንግስቲ ኤርትራ ወፂኡ ተዛረብ ከማን ይርዳኩም ነግረኩም። መን ኢኻ ንስኻ? መን ኢኻ ንስኻ? መንግስቲ ኤርትራ መፂኡ ንዓኻ ክዛረበካ? ካልኣይ ከ መንግስቲ ኤርትራ ወፂኡ ምስ ክልል ርክብ ጌርና ክብል ዲኹም ትደልዩ ዘለኹም? ኣይትጥቀሙሉ እንዲኹም ትእምሮኹም። ቁርብ ክሪ ትሓስቡ። ኣወል ስዒድ ተዛሪቡ ኣሎ። ፔሪየድ። ተወዲኣ። ንሕና ብኡ ንኸይድ። እሱ ዋርሳ እዩ፣ ሰራዊት ኤርትራ እዩ። We respect him። ምስኡ ኮይና ክንሰርሕ። ሕቶ ኣለካ ብውሽጢ ንመንግስትኻ ሕተቶ። እንታይ ይፅምዶ በሎ። ኤምባሲኻ ደውል። ንምንታይ ኢና ንፅመድ ዘለና? ነቲ ዝምልከቶ ኣካል ኣብ ጥቓኻ ዘሎ ሕተቶ። ኣብ ፓብሊክ ወፂኻ ጠራዕራዕ ኣይትበል። ንሕና ዝተባሃልና ኢና ንሰርሕ ዘለና። ኣይከሓድና፣ ኣይጠለምና። ንመንግስትና ከዓ ኣሕሊፍና ኣይኮና ንህብ ዘለና። መንግስቲ ኢልና ኣሎ፣ ሰራዊት ኢልና ዘሎ፣ ወላ ኣወል ስዒድ ወፂኡ ኢሉ ዘሎ፣ ወላ ዝኾነ ድዩ ወፂኡ ዝብል ዘሎ ንቕበሎ ንዕኡ። በታ መንግስትና ዝበለና ንኸይድ። ከምኡ ኢና ትሬን ኮይና፣ ከምኡ ኢና ተዓሊምና፣ ከማይ ኢና ክንነብር። ሪስፔክት። እንደገና እዚ ክበሃል ዝፀንሐ ተጋሩ ኣብ ቅድሚት ወፂኹም ክትሞቱ፣ ኣብ ቅድሚት ወፂኹም ክትቅተሉ፣ ኣብ ቅድሚት ወፂኹም ክትሞቱልና እንተኮይንኩም ሓራይ ኢልካ ኣዘራርባ ሓቂ ክነግረኩም፣ ወዲ ሓወይ ወዲ 3 ዓመት ኣይዛረቦን እዩ ዘረባ እዚ። ኣጊዳ ክነግረኩም ኣፀቢቑ ካብ ዝልብም ዘረባ እዩ ዝፈልጥ። መን ኢኻ፣ መን ኢኻ ንስኻኹም ትብል? ስለዚ don't interrupt እዚ ሚሽን እዚ። ሰላም ጌርና ምስ ጎረባብቲ ብዕርቂ ንንበር፣ ስራሕና ንስራሕ፣ ሰላማዊ ኣገባብ ንኺድ፣ ሃገርና ንህነፅ፣ ኣገባብ ንግበር። ብመንግስቲ ዝመፀ ዘበለ ነገር ማለተይ ካብ ከብዲ ህዝቢ ኤርትራ ዝመፀ ዘበለ መንግስቲ ኤርትራ ከይሰምዓ ይሓልፍ እዩ ዝብል ኣተሓሳስባ ተሊኩም ብእምሮኹም ኢኹም ትመዝንዎ ዘለኹም ጥራይ ክብለኩም። ከም ናትኩም እምሮ ከዓ የብሉን መንግስቲ ኤርትራ። ስለዚ ፅምዶ ተተባሂሉ ፅምዶ እዩ። ኣቋርፅ ተተባሂልካ ተቋርፅ፣ ተዓረቕ ተተባሂልካ ትዕረቕ፣ ጅምር ተተባሂልካ ትጅምር፣ ውረር ተተባሂልካ ትወርር፣ ክተት ተተባሂልካ ትኸትት፣ ደው በል ተተባሂልካ ደው ትብል፣ ፅናዕ ተተባሂልካ ትፀንዕ፣ ዕረፍ ተተባሂልካ ትዓርፍ፣ ተዛነ ተተባሂልካ ክትዛነ። You did get that? Right። ተዘይኮይኑ ጠራዕራዕ ኣይትበሉ። Back off። እቶም ኤርትራውያን ከዓ ማለት እያ እዚኣ። ኣብዚ እሱ ኢልኩም ዘይኮን ስራሕ ኣይትስርሑ። ተፀግዑ። ኣይትረብሹና። ይኹን ሓተይ። ክብሪ መገስን ንሰማዕታትና ይኹን። I love you so, so much። ተባረኹ። ብጣዕሚ እየ ዘፍቅረኩም። ኣዝየ ዘፍቅረኩም። ትማሊ ሰዓል ሓይመ ነይረ። I get messed up። ስቲል ንእሽተይ ኣላትኒ። ግን እንዳሓወኸ። So፣ ክመፅእ ካልእ መዓልቲ ካልእ ፕሮግራማት ሒዘ ክመፅእ እየ። ርሑስ ቅንያት ናፅነትካ ንኹላትና እናበልኩ ኣዝየ ዘፍቅረኩም። እግዚኣብሔር ንሃገርና ይባርኽ። ሓደ ክልተ እኮ ኣዴኻ ኣበይ ከም ተቐብረት ትፈልጥ። ኣንታ፣ ኣንታ ግደፈኒ እባ። ኣይትፈልጥኒ፣ ኣይትፈልጥኒ ኢኹም ንዓይ። ኣይትፈልጥኒ ኢኹም ንዓይ። ኣነ ግን በዘለኒ ምረት ኣብ ኢሳያስ ኣፈወርቂ ዘለዋ ዳስ ፈንጂ ተተኺሉ ከም ናይ ኣልሸባብ ክትኩሳ ድሕር ኣይብልኒ ይብለካ ኣለኹ። ኣይብልኒ። ኢሳያስ ኣፈወርቂ ግን ኣጎንቢሓ ረብዓካ ወንደይ ንራኸብ ኢና። ረብዓካ ይብለካ ኣለኹ። ስድራይ ኣነ ኣብ ስደት ክበሊ ይኮን ሓሊፎምለይ። ግን ግዜ እብራሂም ኣፈወርቂ እያ። ገለ ዝብል ኣሎ ከምዚ መዓኮሩ ሲት ኣቢሉ። ኩልኻ ወላ ወዳትኩም ጌርኩም መዓኮሩ ሲት ኣቢሉ። ኣያ ማቴስ ዳንሰይ። ኣያ፣ እዋ ኣነ ናይ ጽቡቕ ዝጓል መዓኮር ፈትነ ናብ ጸበል። ኣፖሎጂ። እዚ ቀጢን ይመስል ምሽ? ክትገብሮ ትኽእል እዚ። ቀጢን ይመስል ምሽ? ኣይረኣን እዩ። ሕጂ ኸ? ዓቢረ? ኣበይ ዓቢረ? ገዛ? እዚ ቀጢን? በስመ አብ ወወልድ ወመንፈስ ቅዱስ። ከዛም ከላዛ። ሓደ ሰብ ኣይኮነን። እንታይ እዚ? ከመይ ተጸቢኻ ነይርኩም? ገለገለ። ኣቻዮ። ኣባ ኣስሙ ገለመለ። እዚ ኣብ ጉጅለኒ። ኩዳዝኒ። እንታይ ትብል? ኣባ ኣስሙ ገለመለ። ኣብዚ ዓጽሚ ኣላትኒ። ዓጽሚ ሓንቲ ኮይና ጎደሎ ኢኻ። ክልተ ከሎ እታ ግቡ። እንዳ ኣለና ኣርባዕተ? እንዳ ኣለና ሓሙሽተ? እ? ነብስኩም ኣይተጣልኹም እዩ። ኣይትሓዝለይ ደኣ እምበር፣ እቲ ሰብኣይ ክደኣ እሞ ሰደሉ ዶ ነዚ ቆልዓ ነዚ ወድኺ? ነገሩ እኳ ደለየ። ሰድድ ዶ? ክሰድድ ክኽእል ኣለዎ። ደሓን፣ ኣነሲ ባዕለይ ዝኸኣልኩ እየ፣ ማለት ሰብ ከመሓድረኒ ዝኽእል ኣይኮንኩን። ኣይደልን የልክዮ ባዕልኪ። እንኳዕ ውልድ ረኸብኩ እምበር፣ እግዚኣብሔር ይመስገን ኣነስ ደሓን እየ። እዋ፣ እንድሕር ምስ ወዲ ድራኸብ ኮይኑ ግን ጊፍቲ ገለ ይሰደሉን እዩ? ማለት፣ ታሽሙ ከይኮነ እዚ፣ ፐርሰናሊ፣ ሓሞ እዮም ዝረኽብዎ፣ ሓማተይ፣ ሓሞይ፣ ኣሕዋቱ ይረኽብዎ እዮም። እሱ ረኺብዎ ኣይፈልጥን እዩ። ግን፣ ካልኦቶም ይራኸቡ እዮም። ርኹስ፣ ደሓን እንኳዕ እታ ኣዲኡ ትረኽበኪ ክንሓፍሮ ኢና ሓንቲ መዓልቲ። ሕጂ ደሓን ብረስማሜ እንተ ጌርና ኣለና፣ ዝተዛሪብና ዘለና በጺሕዎ ኸውን እንድዩ። መዓልታዊ ከም ዝድውል ካብ ሰብኣየይ፣ ባይ ዘ ወይ፣ ካብ ሰብኣይካ ንላዕሊ ብሩኻት ቤተሰብ ተሂቡካለ ዓብዪ ነገር ስለ ዝኾነ፣ ኣነ ካብ ምንም ላዕልስ ኣቦን ኣዶን ረኺበ እየ። ካብቲ ሰብኣይ ንላዕሊ ማለት እዩ። ኣዴን ኣቦን ተፈትየሙኺ ኸዓ ዳዕስ ሻይ ንደቅስ። ያ፣ በቃ እሶም ኣቦይ ኣደይ፣ እሶም ንወደይ ንዓየይ ኣቦይ ኣደይ ኮይኖም ኣለዉ። ንዓይ ካብ ምንም ክልተ ኣቦ፣ ክልተ ኣዶ ክህልየካ ተሎ፣ ንእሽተን፣ ካብ እግዚኣብሔር ኩሉ ክህበካ ተሎ፣ ቅርሺ ብቻ ኣይኮነን። ያ፣ ቤተሰብ ናይ እውን ብሓቂ። ተሂብካ ሰብ ንባዕሉ ዓብዪ ነገር ኢና። ኣነ፣ ኣቶ ብርሃነ ይበሃሉ፣ ኣብ ጎዳይፍ እዮም ዝነብሩ፣ ሰብኣይ ሰበይቲ ኣለዉ እና ብጣዕሚ እዮም ኣስመራ ዝፈትዉ። እምበኣር፣ እሱ ደኣ ኸውን፣ እሱ እዩ ዝነጅስ። ብዓሳ ዝፍታሕ ኣይኮነን። ደውል ኣለኻ እሞ። ብዓሳ ወሪዱ። ብዓሳ ዝፍታሕ ኣይኮነን። ደዊልካ ወርሓዊ። ኣለሊናካ ኣለና።